ቀጥታ ውርክብን ግልጽ ዘተን ህዝብን መሪሕነትና ብነዊሕ ተመክሮ ዝተሃንፀ ፖለቲካዊ ባህሊ ኤርትራ ኮይኑ ቀንዲ ምንጭ ናይቲ ተኣምር ዝሰርሕ ዘሎ ሃገራዊ ሓይልን ጥምረትን ከም ዝኾነ ሰሙናዊ ሓተታ ገሊጹ። እቲ ቀጥታ ውርክብ ንክፉት ልዝብ ዝብል ኣርስቲ ዝተዳለወ ሓተታ ኣብ እዋን ሓርነታዊ ቃልሲ መራሕትን ካድረታትና ብተጋደልትን ሓፋሽ ህዝብን ብመልክዕ ኣኼባታትን ሰሚናራትን ዘካይድዎ ዝነበሩ ንጥፈታት ፖለቲካዊ ምነቐቓሕ ልዑል ናይ ኣረኣያን ግብርን ሓድነት ብምፍጣር ስሙርን ሓያልን ሃገራዊ ግንባራ ምህናፅ ዓብ ተራ ከም ተፃወተ ኣነፂሩ። ኣገዳስነት ናይዚ ምቕሉል ርክብ ህዝብን መሪሕነትን ናብ ህንፀት ሃገር እውን ዕዙዝ ምዃኑ ተኣሚኑሉ ብዝተፈላለየ መልክዓት ይቕፅል ከም ዘሎ ዝሓበረ ተሓተታ ካብ ፕሬዚደንት ጀሚርካ ላዕሎት ሓለፍቲ መንግስትን ግንባርን ብቐጥታ ኣብዝመሓላለፍ ፈነወ ሬድዮን ቴሌቭዥንን ቀሪቦም ሰፊሕን ግሉፅን ቃለ መጠይቓት ብምክያድ እዋናዊ ኩነታት ዝገልፅሉን ህዝቢ ዝሓተሉ ጉዳያት ዝምልሰሉን መድረኽ ኣብ ርእሲ ምህላዊ ሓለፍቲ መንግስትን ግንባርን ኣብ ውሽጢ ሃገር ይኹን ወፃኢ ተንቀሳቂሶም ቀጻሊ ህዝባዊ ሰሚናራት ብምክያድ ፖሊሲታትን መደባትን መንግስቲ ክገልፁን ንዝቐርበሎም ሕቶታት ክምልሱን ምርኣይ ልሙድ ምዃኑ ብርሁ። እዚ ኣብ ፍሉይ ኩንነት ናይዚ ሃገር ዝማዕበለ ኣብ መንጎ መሪሕነትን ህዝብን ዝካየድ ኣብ ቅንዕናን ሃገራዊ ባህግን ተሰረተ ቀጻሊ ዘተን ምብህሃልን ሃገራዊ ራእይን ዕላማታትናን ብምኩላዕ ብዛዕባ መስርሕ ትግባርኡ ገስጋሱን ሕፅረታትን ሓበራዊ መረዳእታ ንምምዕባል ዘጋጥም ዕንቅፋታትን ፀገማትን ብእዋን ንኣለኻ ፅሬት መስመርን ክብርታትን ንምሕላውን ኣካይዳ ንምቐርዓውን ዝፃወቶ ዘሎ ተራ ብቐሊል ዝረአ ከም ዘይኮነ ድማ ኣስሚሩሉ። ኣብ ዝኾነ ኮርናዕ ናይ ዓለም ዘሎ ኤርትራዊ ዘሎ ሓበራዊ መረዳእታን ንቕሓትን ምንጩ ኣብ ቅንዕናን ክፉትነትን ዝምርከስ ምቕሉል ርክብ ህዝብን መሪሕነትን እዩ ዝበለ እቲ ሓተታ እዚ ኣብ ብዙሓት ሕብረተሰባት ዘይርከብ ፍሉይ ፀጋ ስለ ዝኾነ ክዕቀብን መመሊሱ እናተቆልዐን እናተረሸደን ክኸይድን ዘለዎ ሓደ ካብ ብሉፃት ሃገራዊ ክብርታትና ምዃኑ ስሚሩሉ። እቲ ሓተታ መወዳእታ በዚ ባህል እዚ ንውሱን ዓቕምና ብዕፅፍታት ኣራቢሕና ናብ ደርማስ ሓይሊ ብምቕያር ዓበይቲ ግዳማውያን ውሽጣውያን ብድሆታት ገጢምና ካብ ዓወት ናብ ዝበለፅ ዓወታ ብምስጋር ከም ንርከብ ኣስሚሩሉ። ነበርቲ ምምሕዳር ከባቢ ክትመውሊዕ ንዞባ ጋላ ነፍሒ ኣብ መንጎኦም ብዘካየድዎ ጎስጓስ 43,500 እናቕፋ ብምውፃእ ኣብቲ ምምሕዳር ከባቢ ንዝነብራ 87 ስድራ ስዋኣት ነፍሲ ወከፈን 500 እናቕፋ ሓገዝ ኣበርኪቶም። ኣብቲ ብ29 ጥቅምቲ ዝተካየደ ስነ ስርዓት ሓገዝ ካብ ዝተገብረሎም ስድራ ቤት ስዋኣት ወይዘሮ ሃይማኖት ጎደፋይን ወይዘሮ ምልእተ ተኽለን ንኤሪና ኣብ ዝሃቦ ሓበሬታ ከምዝኣመሰለ ናብየትን ክንክንን መርኣያ ስልጡንን ምትሕጋዝ ዝሰረቱን ባህሊ ምዃኑ ብምምልካት ህዝብን መንግስትን ብዝገብርለን ደገፍን ምሕብሓብን ሓበን ኩርዓትን ከም ዝስምዐን ገሊፀን። ንስድራ ስዋኣት ምሕጋዝ ናይ ሕልና ዕረፍትን ዕግበትን ዝፈጥር ቅዱስ ተግባር እዩ ዝበሉ ኣነባብርቲ ዓዲ ክትመውልዕ ወይዘሮ ምልእተ ድራርን ኣቶ ተስፋይ ገብረ ገርግሽን ብግዶም እቲ ዝተገብረ ደገፍ ምስ ዝተኸፍለ ሂወት ብዝዳረግ ከምዘይኮነ ብምሕባር ብስም ስዋኣት ገረብ ምትካልን ንስድራ ቤቶም ምሕብሓብን እዞም ብሂወት ዘለና ክንገብሮ ንኽእል እቲ ዝቐለለ ኣብርክቶ እዩ ክብሉ ሓቢሮም። ኣብ መሓዳር ንዞባ ጋላ ነፍሒ ኣቶ ሃብተ ገብረ ማርያም ብወገኑ ኣብ ርእስቲ ብመንግስቲ ዝግበረሎም ሓገዝ ብደቂ ዓድን ኣብ ወፃኢ ዝነብሩ ዜጋታትን ዝውሃብ ሓገዝ እውን ኣብ ዕለታዊ መነባብሮኦም ደገፍ ከም ዝኾነ ብምጥቃስ ነዚ ሰናይ ተበግሶ ኩሉ ዜጋ ክስዕቦ ዘኻኺሩ። ኣብ መሓዳር መምሕዳር ከባቢ ክትመውልዕ ኣቶ ገብሪ ሂወት ወላይ ብግድኡ እዚ ብነበርቲ ክትመውልዕ ንራብዓይ ግዜኡ ዝተገብረ ሓገዝ መርኣያ ናይቲ ህዝቢ ኤርትራ ኣብ ሰማእታቱ ዘለዎ ክብርን ንስዋኣቱ ዘለዎ ሓልዮትን ከም ዝኾነ ብምግላፅ ኣብ ሕርሻን ካልእ ንጥፈታትን ከም ዝደጋገፎም ኣረድዩ። ሓረስቶት ምምሕዳር ከባቢ ፈውሊና ንኡዞባ ሞልቂ ግራውቶም ብግቡእ ስለ ዝተኸላኸሉን ዝተኸታተሉን ዝራእቶም ኣብ ደረጃ ፍረ በፂሑ ልዕሊ 900 ብምጉናእን ኣንፊ ምጉናእን ከም ዝበፅሐ ገሊፆም። እቶም ሓረስቶት ንኤሪና ኣብ ዝሃቦ ሓበሬታ ግራውቶም ኣብ ግዜኡ ሓሪሶም ድሕሪ ምዝርኦም ብዝተረኽበ ዝናብ ብተስፋ ሳላ ዝሰርሑ ዘራእቶም ኣብ ዝተማምን ደረጃ ከም ዝበፅሐ ብምምልካት ክሳብ ኣብ ቀፉኡ ዝኣቱ ምክታሎምን ፃዕሮምን ከዛይዱ ምዃኖም ሓቢሮም። ኣቶ ሃብታ ኣብ ሓንጣልን ኣቶ ኣብርሃለይ ወልደን ክኤልን ዘድሊ ምድላዋት ገይሮም ግራውቶም ብግቡእ ሳላ ዝተኸናኸኑን ዶንጊ ዝጀመረ ክራማት ብፅቡቅ ዝርግሐ ሳላ ዝቐፀለን ኣእካሎም ኣብ ደረጃ ምሕፋስ በፂሕ ምህላው ብሪሆም። ኣቶ መሓር መኮንንን ኣቶ ብርሃነ ሰሎሞንን ድማ ዘራእቶም በፂሕዎ ዘሎ ደረጃ ውሑስ ንክኸውን ደገፍ ሚኒስትሪ ሕርሻ ከይፍለዮም ብምዝኽኻር እኽላ ዓፂደን ዘኺዳ ማሽናት ማለት ደጋጋ ክቕረባሎም ተላብዮም። እቶም ሓረስቶት ኣብ መወዳእታ ኣብ ውሱን ቦታታት ጋንሸራ ይቀላቐል ምህላው ብምሕባር ኣብ ኣእካል ጉድኣት ከየስዓበ ከሎ እቲ ምክታል ክግበረሉ ብምዝኽኻር ኣብ ምጥፍኡ ዝተፋፍኦም ክብ ከም ዘብሉ ኣረጋጊፆም። ኣብ መሓዳር ምምሕዳር ከባቢ ፈውሊና ኣቶ ኣበዶም ገዛኢ ብግድዩ
ኣብቲ ምምሕዳር ከባቢ ህዝቢ ኣብ ምዕቃብ ማይን ሓመድን ውሁድ ስራሕ ከም ዘሰላስል ዘረእቱ ኣብ ዘተማምናይ ፍረ ደረጃ መብፅሑ ድማ ናቱ መርኣያ ከም ዝኾነ ብምጥቃስ ፍርያቶም ኣብ ቀፍኡ ክሳብ ዝኣቱ ሓረስቶት ምክትታሎም ክሓይሉ ዘኻኺሩ እዚ ከምዚ ኢሉ እንከሎ ኣብ ምምሕዳራት ከባቢ ኣንፈተራን ዓዲ ምሕረትን ከምኡውን ክፋል ምምሕዳራት ከባቢ ዓዲ ኳኳት ኣይተዓብርን ዓዲ ገሚዓን ዘራእቲ ኣብ ፅቡቅ ደረጃ ከም ዝርከብ ካብ ቤት ፅሕፈት ምምሕዳር ንኡዞባ መወልኪ ዝተረኽበ ሓበሬታ የመልክት። ኣብ ዞባ ደቡብ ዝርከብ ሕሩም ሕዛእቲ ብዘለዎ ትሕዝቶ ዓንባቢ ኣትክልቲ ኣብ ምርባሕ ንህብን ምስሳን ምህርቲ መዓርን ዓብ ኣበርክቶ ይገብር ከም ዘሎ ኣርባሕቲ ንህቢ ገሊፆም። ንሳቶም ነኤሪና ኣብ ዝሃቦ ሓበሬታ ቅድሚ ሕጂ ኣብ ውሱን ከባቢታትን ንወቅትን ተሓፂሮም ይነጥፉ ብምንባሮም ኣታዊታቶም ድሩት ከም ዝነበረ ብምግላፅ ምስ ምስሳን ሕሩም ሕዛእቲ ግን ሓያሎ ኣግራብ ስለ ዝጠጥዑት ዘተኣታትዎ ዘመናዊ ምርባሕ ንህቢ ዘተባብዒ ኮይኑ ከም ዝረኽቦ ገሊፆም። ምርባሕ ንህቢ ቅድሚ 10 ዓመት ከም ዝጀመሮ ዝጠቐሰኣቶ ምስኢ እምባይ ምስ ወቅትን ኪሊማን ቦታታት ብምቅያር ዝያዳ እቶት ከም ዝርከብ ብምሕባር ከበሳን ባሕርን እናተመላለሰ ካብ ሓደ ቆፎ ልዕሊ 30 ኪሎ መዓር ከም ዝርከብ ሓቢሩ። ኣቶ ዮሴፍ ወላይ ብወገኑ ቅድሚ ሕጂ ኣብ ባሕርን ኣብ ውሱን ከባቢታት ከበሳን ይንቀሳቀስ ከም ዝነበረ ብምዝካር ሎሚ ግን ሳላ ምትብባዕ ሚኒስትሪ ሕርሻን ምምሕዳር ዞባ ደቡብን ኣብቲ ዞባ ኣብ ዝርከብ ሕሩም ሕዛእቲ ዘመናዊ ቆፎታት ብምዝርጋሕ ምህርቱ ኣብ መኽዕባት ከም ዝርከብ ኣረድዩ። ምርግጋፅ ውሕስነት መዓር ኣካል ምርግጋፅ ውሕስነት መግቢ እዩ ዝበለ ኣቶ ዮሴፍ ኣብ ሕብረተሰብና ንህቢ ገና ዘይተመዝመዘ ፅሩያታዊ ዝርከቦ ምዃኑ ብምግላፅ ኣብዚ እዋን እዚ ምስ ካልኣዩ 150 ቆፎታት ከም ዝውንን ኣብሪሁ። ኣብ ዞባ ደቡብ ብዘመናውን ባህላውን ቆፎታት ዝራብሑ ልዕሊ 14,000 ዕስለታት ንህቢ ከም ዘለዉ ሰነዳት ሃብቲ እንስሳ ዞባ ደቡብ የመልክት።